ቆጻራና መስረት ተራኺምና ነገርከው አያመነትነን ከምዝ ምሽ አሎ ከፈላለም ዘጽዕር ዘለኹ ስለዝ መሰላ በጽፍኢት አላዲዳ ማአረከንዳይ ከምተፍቅሮ በጻብዕት አሰር ገዲፍ አረጋጊጻ ገዲፋት ንኸደት ዋላዳ አትጽፋአኒ ደአምበር ሐቀ ስለዘለን ሰክብ ላይ መረጽኩን በዚ ምፈራህ ናይ ተሰብ በዚ ናታ ዜም እማን ካመንገደ ከአክተኒ በአሊን በአሊ አጸናንኢ ሜላ ሐሰስ ክብል ጀመርኩ ህጎስደ ከሐዘነ ዋላስ ከማረር ህርብቲልኒ ስለምንታይ ግን አነ ተፈጥረ ይብል የርማሃድ አርከ እጥቀድምር ክብሎኮሎ አኑን ስለምንታይ ተፈጥረ ካይፈትኹ ዝበልኩም ግና ከምዝ ክብል ስተደረኩ ፈትያኩንኩን እስቲ ሐሰብኩ ስለዝረኸብኩም ምናልባቱን ከምስታት ፈጻመ እንተርፈ አምስኮት ቢምበር በአካል እሞኽ አባይ ክርኢለ ይብለኩም አለኹ በዚ ቃል ዓለማይ ተጸበኹን ቆርብ አቕሊ ጌርኩም እዝን እንትሕብኩምኒ ፅቡቅ ጌረ ክእለኩም ብዝኾነም መገሻ ስለዝነበረኒ ቅድሚ ሰበይ ኣብ ኣውቶቡስ ይድ እሞ በቲ ናይ ፊኒስትረ ኣብ ክልተ ሰብ ኮፍ ዘብል ሰፈር ሒዘ ኮፍ ይብል ብተፈጥሮ ድማ እንዳኣለልካ ብፍለይ ምስ ኣዋልድ ምካድ ስለዝብራሓኒ ነቲ ኣብ ጎነይ ዝነበረ ኮፍ መበሊ ትሕንገጥ ቦርሳይ ኮፍ ኣቢለ ክሳብ ሰብ ትመልእ ሞት ትብገጽ ክጽበ ጀመርኩም ኣይጸንሑን በብሓደ ነታ ልዕሊ ኣርባዓተ ሕዝ ኣውቶቡስ ክመልእዋ ጀመሩ ዳርጋ ኣብ ድሕሪ ስለ ዝነበርኩ ንዝበዝሑ ብቕድሚ ዝኣቱ ንዝነበሩ ይርእዮም ነይረም ሽማግሌ ሰብኣይ መንእሰይ ወዲ ህፃን ዝሓዘት ኣደ ኮታስ ዝተፈላለዩ ዓይነት ሰባት ናቲ ታርጌት ግና ሓንቲያ ክትዕለልኒ ትኽእል ከምኣይ መንእሰይ ጓል የግዳስ ጥምት እንተውኣልኩ ምሳይ ዝኸዱ ስለዝነበሩ ኣብ ኣጋ ኣቶስ ምምልኣ ዓይነይ ብፊንስትራ የሐሊፈ ንደገ ክጥምት ምስ ጀመርኩም ምስ ሓንቲ ነዋሕን ቀጣን ጓል ፊት ንፊት ተጋጨኹም ኣንፈታ ናባና ገጹ ስለ ዝኾነውን እዊ እንተትድይብ እንዳበልኩ ክከታተላ ድሓንቲ እቶ ብቕድሚት ኣይትድይብን እንተይ ሞ ኣብስ ሓድ ኣብ ሰብኣይ ዝወደይ ሰብ ኣለካ ድ ክብል ይሓቱን እዩ ንኣቤት ምክባር ባሓልና ካብቲ ክብረታትና ስለ ዝኾነም ኣብ መንጎ ተቐርቀርኩም ካይተዛረብኩ ነፃቦታ ምናልባት ካህልዊ ምባል ብድድ ኢለ ኣቅባሕባሕኩም ግና ክልተ ቦታ ጥራሕ ነፃ ነይረን ኣነ ዘለኹን ኣብ ቅድሚ ሓንቲ ነጢርካ ዘላን እዞም ሰብኣይ ምስኣይ ኮፍ እንተኢሎም ፍሉጥ ንስ ኣብቲ ሓንቲ ኮፍ ክትብላ እንዳበልኩ ኣብ ምጉት ከለኹ ኣይሰምዓኻን እንድኻ ምስ በሉኒ ከምዝሓብን እንታይ ክገብር ዘረባ ካይምለኩ ቦርሳ ኣልኢለ ንስ ኣብታ ነፃ ሰፈር ኮፍ ክሳብ ትብል ተኣዚበ ንደገ ከቋም ጀመርኩም ኣውቶቡስን ከምዝመልአት ምስ ኣረጋገፀት ተበገሰት ውሽጢ ድማ ብኡ መጠን ብገለ ኬድካ ተላለያ እንዳበለ ደፋፍኣኒ ነብሰይ ክቋፀር ፈቲ ናይ ክኣልኩን ብከመይ ግና ከምዝላለያ ሕርብትን በለኒ ምውድኣትኡ ኣብ መንገዲ እንተወሪዳ ጉዳይ ገዲፈ ክወርደ እንዳበል ከለኹ ድሓንቲ እቶ ኪሎሜትራት ምስተጓዓዝና ምስተጓል ዝነበረት ሰበይቲ ኣይትወርድን ኣብ ዝኾነ ሰዓት ግዜ ዝኾነ ዕድል ምስ ትረክብ ነክፈረ ክትብል ምእንታ እንዳሓራይ ካየጠዓስ ቅፅበታዊ ስግምቲ ክትወስድ ኣለካ ክብል ሓደ ስለዝሰምዐኽዎም ኣብ ቋሓሰም ግዜ ነዚ ምናልባት ዘይድገም ዕድል ክጥቀመሉ ምባል ነቶም ሽማግለ የሕልፍኒ ምባል ድሮ ንሳ ናብቲ ፊኒስትራ ወገን ተፀጊኣ ነፃወታ ገዲፋ ስለዝነበረት ከይደ ኮፍ በልኩ ኣብ ጎና እያር ናይታ ዝወረደ ሰብኣት እዩ ሓደ ኣብታ ናተ ሰፈር ኮፍ ምስ በለ እንቋ እዛ ኣጋጣሚ ኣያምለጠትን እንዳበልኩ ዘረባ ከፈት ስለዝነበረ በኣሊ ጠዊቐ ኣተኽዎም ኣብ ከምዚ እውን ተምክሮ ስለ ፅናሕ ናይ ከበደንን እቲ ፈለማ ፅቡ እኳ እንተበለትለይ ፀኒሓ ግና ቀስ ብቀስ ብፍሽኽታ እንዳተለወጠ ገርም ተዋሓድና ኣብ ንሰ ከፍ ዘለትን ድማ እንዳፈትኳ መፃኹ መፍታው ክበሃል ከሎ ምሽ ኣሎ ተራ መፍታው ማለት ሲ ክንደይ ደስ ትብለክያ ገለ ብዝኾነ ንሳውን ብስራሕ ምክንያት ትገሽ ከም ዘላ ሕቢራ ቆፅሪ ቴሌፎን ተለዋጥና ቀድመይ ትወርድ ኣነውን ድሕሪ ግለ ደቃቂቅ ኣብቲ ዝደለኹ ቦታ ስለ ዝበፃሕኩ መስና ፈሽክተ ይወረድኩም ብሂወተይ ብዙሓት ኣዋልዲ ይፈልጥ ኳ እንተኾንኩ ከምዚኣ ገይሩ ዝመስጠኒ ወይ ሳሕበትኒ ጓልሲ የላን ዳግመይ ክርያ እንዳተተስፈኹ ናብ ጉዳያ በልኩ ኣብዚያ መዓልቲ ኒዮ ብቴሌፎን ኣላኮነ የግዳስ ሓደ ሕማቅ ነገር ኣስምዕት ንስፈቱ ሰብ ኣለኒ
እንታይ ሞይ ኣብስ ልበይ ምስ ከፈትኩላ ክቕበሉ ተፀገምኩ ክንዝኾኑን ከምስ ፈትኩ ሓበርክዋ ግና ኣዝና ንፋቐር ስለ ዝኾንና ከይተመርዓና ኣይንተርፊና ከም ሓወይ መሓዘ ግና ኣይፀልኣኳን መመሊሱ ዘሕርር ዘረባ ጥራሕ ይሰምም ብኣካል ክረኽባውን እንተፃዓርኩካ ንቕድም ከም ሓፍትኻ ተቐበል ኣቕበፀትኒ ኣነ ግና ብፍቕራ ሕርርኩም ትርበልኩ እንታይ ከም ዝገብር ብኸመይ ከም ዝረኽባ ሕርበት በለኒ ኣብ ሓደ ከተማና ንቕመጥ ግና ኣበይ ለሞክደልያ ብጣዕሚ ንቓፅያ ነቲ ኣፍቃራን ልዕል ኣቕን ተፍቅሮ ክትኮን ኣለዋ እምበርከ እዚ ኩሉ ንረኸብ እንዳበልክዋ ሓንቲ ዘይትልወጥ ቃል ኣውፅያ እምቢ ኢላ ድርቕ ኣይምስበለትን ንቕድም በቃ ከም ሓፍትኻ ተቐበለኒ ከመይ ልእስከ ዘፍቀረ ልቢ ከም ሓፍቲ ክርኢ ዘይሕሰብ ምናልባት ኢለ ነታ ከተማ ከም ሕስ ውን ኮነልክዋ ጓል እንተብልካ ግና ወይከ ምናልባት ዶ እንዳርኣይት ነቲ ሕባ ኮይና ድያበልኩ መወዳእቱ ኣቕለይ ምስ ፀበኒ ንኣክደሊ ክንደይ ጫማ ይሕቅያ ግና ንፍወስ መሓላውካ ፀጉሪ ርእሳ ከማን ክርኢ ኣይከኣልኩን ተስፋ ክቆርፅ ኣይመረፅኩን ተስፋ ዝቆርፅ ሰብ ኣብ ፈጣሪኡን ኣብ ገዛእ ርእሱ ዚኣምን ጥራሕ እዩ ክብሉ ብተደጋጋሚ ሰምዒ ክንስኹኑን ክሳብ ናይ መወዳእታ ሰዓት ክደራገም ምስ ነብሲ ቃልኣትኹ ጓል ብቴሌፎን ፅቡቕ ተእልል ደስ ክትብለካ ዘይተጨንበቃ ባሓታ ትፈጥረልካ ጓልያ እንተይ ሞ ኣብስ ልባ ክትከፍተለ ድሉት ኣይኮነትን ብናታ ኣባሓላ ኣፍቃራ ኣለዋ ኣብዚ ነጥቢ ክሕልዋ ይኽእል እዩ ግና ኣኖንኮ ስለ ዘፍቀርከይ ኮለል ዝብል ዘለኹ መቼም ኣይተሓዘለን እዩ ፍቕራት ክበታትን ኣይኮንኩን ትእዛዝ ፍቕሪ እዩ ፍቕሪ እንተኣዝዩ ድማ መን ዶ ከብሎ ይኽእል ንጉስ ዘይሕሰብ ብዝኾነ ርብሽ ምስ ኣበልክዋ ናይ መወዳእታ ምእንታን ክትቀበፅ ምስ ኣፍቃራይ ኮይኑ ክመፃእከ ትሰማማዓ ዲኻ ምስ በለትኒ ዋላ ኳ ባሕ እንተዘይበለኒ ገፃ ምርኣይካ ናይ መን ኮይኑ ብምባል ክረኽባ ወሰንኩ ኣብ ቆፀረን ዘለኒ ክዳን ኣፃፅ ፀጉሪ ተቐማቕመ መቼም መጣፊኤኩም ዶ ደበኽ ምስ በልኩ ምስ ካልኣያ ፊት ንፊት ኮፍ ኢሎም ትዓዘብኩ ንሳወይ ኣገጋ ክኸዋን ንሱ ሕቆ ሂቡ ነይሩ ንሳ ድማ በንፀሩ ማለት እዩ ማዕፆ ከፊት ኣት ክንሰይ ግዲ ገለ ተስፋ ሓዚለ ተበጊሰ ኮይነ ሓደ እንዳተፅበኹ ክልተ ኮይኑ ምስ ርኣኹ ምስ ስጎም ዓበይኒ ቀንኤላ ጠሚታ ኢዳ ምስ ኣወዛወዘትለ ግና ካይፈትኹ ንቕድሚ ሰጉሚ ኣብ ጥቓ ምስ ቀረብኩ ንቕድም ንሳ ድሓር ድማ ኣፍቃራይ ዝበለቶ ንሰላምታ ብድድ ምስ በሉ ከምዛ ኢደ ሰደደ ዘይነበርኩ ምእጉርቲ ኣብ ኣየር ከሎ ደሪቐ ተረፍኩ ኣነ ጥራሕ ዘይኮንኩስ እንኮሎይ ኣፍቃሪኣ ንሱ ፀኒሕ ግና እዋዕ ኣታ ንስኻ ዲኻኸ እንታይ ክትገብር መፂኻ ኢሉ ካብቲ ናይ ሕልሚ ዓለም ናብ ጋሕዲ ኣይመልሰንን ጓል ኩነታት ስለ ዘሰንበዳ ፈጠጥ ፈጠጥ ኮይና እዋዕ ንስኻ እምበር እንታይ ትገብር ኣለኻ ኣብ መንጎ ግና ሕውስ ዝብላ ጓል ትፋለጥ ዲኹም ምስ በለት ብሓባር ነፋለጠን ፈርዓን እምበር እሞ ኣበይኹም ትፋለጡ ንገራ በልክዎ ዓይኑ ዓይኑ እንዳጠመጥኩም እዚ ደኣ ምንዓስ ሓዊ እንዲ ምስ በላ ምእማን ስለ ዝተፀገመት ሓቅዱ ዝዓይነቱ ምስ ጠመትትኒ እወ ምእባ ሓወዩ ድሕር ክንደይ ናይ ዝተሓወሰ ስምዒት ኩላሓና ብሓባር ኮፍ በልና ግና ኣብኡ ዘፀንሕ ዋል ሓደ ምክንያት ዘሎ ኮይኑ ስለ ዘይተሰምዓኒ ምስናይ ሕርቃኒ ተስኤ ካብቲ ከባቢ ተሰወርኩም ሰብ ከም ተሰኣነ ኣፍቃሪት ሓወይ ኮይና ክትፀን ዋል ሓደ ይተፀበኹን ምፍቃር ምፍቃራስከ ምእንታን ክሳብ መወዳእታ ክመወት ምስ ካል እዘይትኮን እንዳበልኩ ብኣቶብ ዝመፃኽዎ ቦታ ብእግረይ ከይትረዳእኒ ተታሒዝዩ ኣንፈት ንገዛ ኣብ መንገዲ ግና ዘየሰላሰብክዎ ዘይሓሰብክዎ ነገር ኣይነበረን ብጓል ምክንያት ምስ ሓወይ ዘባኣስ ነገር ዘሎ ኮይኑ ኣይተሰምዓንን ምእንቲ ርእሱን ቅድሜ ንዕያ ትፈልጥ ብመጠኑን ትፈትያ ስለዚ ነገር ምሕፅ ሕታር እንተዘይ ኮይኑ ዝኾነ ፈታሕ ከምፅእ ከምዘይክእል ስለ ዝፈለጥኩ ምስናይ ምሕራሬ ኣብ መንጎ ከኣቶም ስምዒት ክቋፅር ኣለኒ ኣብ ዝብል መደምደምታ በፃሕኩ ድሕሪ ሰለስተ ሰሙን ደኹም ብግምት እንዲእ ግና ሓደ ዘገርም ነገር ብክልተ ዓይነት ተዓዘብኩ እቲ ፈለማኳ ካልእ ይመስል ኒር ግና
ኣተጋግ ኹን ሓወይ ሓወይ ምስካል እጓለ ተሓቃቂፉ ኣብ ማእኸል ጎደና ሻናዕ ክብል ተዓዚበ ከመይ ከመይ ዝነገር እንዳበልኩ ደድሕር እከታተሉ ፅንሒ ኣብ ምንታይ እስከ ሒዙ ኣትዩ ኣብ መዕርፎ ኣጋይሽ ውሽጠይ ከመይ ተቃፂለ መስለኩም በዚ ፍቕሪ ፍቕሪ እንዳተፃወተ ከምዛ ናብዚ ኣጓለ ከይትቀርብ ኢሉ ዘየጠንቀቐንስ ሕጂ ድማ ኣርዕተ ኣራት ክፀት ፈፂሙ ፈፂሙ ኣይተወሓጠለይን እንታይ ክገብር ከም ዘለኒ ኣድቂቕ ሓሰብኩ ክነግራዶ ኢለውን ተማትኣኹ ግና ናይ ሓወይ ጉድ ኣብ ኣደባይ ክወፅእ ኣይተወሓጠለይን ኣብ መንጎ ተቐርቀርኩ ኣቕለይ ልዕሊ ኣቕን ኣፅበኩ ምእንቱ ክብል ንስፈትኮ ሰብ ገዲፈ ንሱ ድማ ፈቐዱ ሆሆ ክብል መመሊሱ ኣቃፀለኒ ኩስን ግና ተፀገምኩ የግዳስ እቲ ዝሓይሽ ፍታሕ ንቅድ ምስ ሓወይ ምዝራያሽ ምባል ሓሳበይ ዛዘምኩ ምስ ካልእ ጓል ከም ዝርኣኹ ምስ ሓበርኩ ግና እንታይ ምልከተካስከ ምስትነግራ ግና ዝብል ምላሽ ሂቡኒ ንፅሕና ናይታ ዘፍቀርክዋ ጓል ስለዝተረኣየኒ ግና ስክብል ኣይመረፅኩን ምስ ሓወይ ኩነት እውጅ ከም ዘለኹ ኣይሰሓትዎን ግና ፍቕሪ መስዋዕት እንዲ ዝበሃል ክንዝኾን ክነግር ኣለኒ ብምባል ብኣካል ግድን ክትረክበኒ ከም ዘለዋ ምስ ረበሽክዋ ዋላ እኳ ባሕ እንተ ዘይብላ ምውዳእትኡ ተሰማምዐት ብቆፀራ መሰረት ተራኺብና ነገርክዋ ኣያመነትን ከምዚ ምሻሉ ክፈላለዩ ዝፅዕር ዘለኹ ስለዝመሰለ ብፅፊት ኣላዲዳ መዓረ ክንደይ ከም ተፍቅሮ ብፃዕበት ኣሰር ገዲፋ ኣረጋጊፃ ገዲፋ ትንከደት ወላ ደኣ ትፅፋኣኒ ደኣ እምበር ሓቂ ስለ ዘለ ንስ ክብል ኣይመረፅኩን በዚ ምፍራሕ ወይ በዚ ናታ ዘይምእማን ካብ መንገዲ ከይኣግተኒ በዓለይ ንበዓለይ ኣፀናንዒ ሜላ ሓሰስክል ጀመርኩም ንሓወይ ብደቂቕ እንዳተከታተልኩ ዝተፈላለየ መርትዕታት ብግቡእ ሓስኩም ከይተረዳእኒ ስላይ ተቐይር እሞ ከዓ ንሓወይ ስልል ኩንግና ሕጁን ጉድ ሓወይ ከውፅእ ስለዘይተዋሓጠለዩ ብትሕትና ነዘጋገልፋ ምስ ሓተትኩም ስለዘፍቀራ ምስ ዝኸይድ ዘለኹ ድመሲልካ ድንግልናኣ ስለዘይወሰድኩ ድንግልና ምስ ወሰድኩ እንተደሊሓ ጠርንፋ እንተደሊሓ ጓሓፋ ንኣኻይ ዝምልከት ከመይ ነቃ ዝጓልድያ መሲላትካ ክሳብ ሕጂ ኣብ ከም ፍራእ ከማን ዘይፀግአትኒ ገለ ምስ ትብላ ንክልቴኹም ክልክመኩ ዘፍርሕ ዘሰንብድ ዘረባ ጓል ብጣዕሚ ኣደገፀትኒ ሓወይ ተፃዊተ ክገድፋ ዓይን ዓይንኡ ዘርሞ ዘኖ ክተርፍ ስቂለ ክእዘብ የብልን ኣብ ዝብል መደምረምታ ንክበፅሕ እዚ ዘረብኡ ናይ መወዳእታ ሓይሊ ኮነኒ ሽሕ ግዜ ሓወይ ኩን ዳኣ እምበር ሰብ እንዳተበደሎን ስቂለ ክርኢ ግቡእ ኮይኑ ኣይተረአየኒን ስለዘፍቀርኳ ጥራሕ ዘይኮነስ ከም ሰብ ሓሲዮን ናይ ሰብ ክገብር ኣለኒ ምባል ቆፂረ ረኺበ ዋላካ ከምዚ ኢለ እንተዘይሓበርክዋ ንክትገድፎ ምስ ነገርክዋ ግና ነቲ ዝኣዘዘትኩካ ኣብ ገፀ ገጪባቶም ሓቅነት ምሳይ ስለ ዘሎ ፅፍኣያ ፅፍኣያ መፃኒ ግና እንታይ ክገብር ስምዒተ ተቋፂረ ከም ዝሓበኒ ገፀይ ብሶፍቲ ደረስኩ እምበር ብኣሉም ይፍለጥን ድሌት ይኹን ምባል ሕሳ ከፍ ኢለ ሰላሕ ኢለ ካብቲ ካፈ ወፃኹ ግና ኣብ ገዛን ሓወይ ኣብ ዝረኣ ኩሉ ቁፅሪ ንሳ ስለትረአየኒ ስቕተ ክኽእል ናይ ከኣለን ክንዝኾኑን ካብ ሓደ ምሽሕ ግዜ ክገድፋ ነገርኩ ምስማ ዓብዩ በቃ ምስ ኣበፀኒ ሓራ ኢለ ካይፈተኹ ስክብል መርእስኩ ከም ኣመሉ ምስ ሓንቲ ተሓቃይፉ ናብ ሆቴል ክኣቱ ምስ ረኣኽዎ ምርኣይ ምእማን ድዩ ዝብልዎ ብታክሲ ኮንትራት ካብቲ ዘላቶ ቦታ ሒዘ ናብቲ ሆቴል ብምኻድ ኣቕሊ ገይራ ሓደ ሰብ ክሳብ ዝወፅእ ክፅበ ተማሓፀንክዋ ድሓንቲ እቶ ሓረላ ክፅበ ጀመረት ድሕር ክንደይ ምፅበዮን ሓወይ ምስ ካልኣይቱ ተሓቃይፉ ምስ ረኣየት ፈዚዛ ተረፈት ንሱ ኣይረኣየናን ከምታ ዝተሓቃፈ ወፅኡ ንብኣታ ፈርሽሓ ብደዋ ናብቲ መሬት ረፋዕ ምባል ፌፌቕ ምባል ምስ ቀፀለት ይውፃላ ምባል ስቕበልክዋ ሰባት ግና የፍቱ ፀለይ ነበሩ ግና ኣጠጣ ይበለንን ሰዓት ዝኾን በኽያ ኣይኣብርክዋን ሚእቲ ሰዓት እንተትነብኡን ስቕበሊ ኣይመስበልክዋ ነይረ ድለይቲ ብዛዕ ሓይ ምሕሳብ ምስቲ ንብዓት ብኣቢሉ ካብ ውሽጣ ክወፅ እዩ መቼ ምውድኣቱ ነብሲ ኣረጋጊኣ ስለቲ ካብ ጉድ ዘውፃእኻ ንብልበይ ዘመስግነካ ግናሲ ኣህዚ ስለ ዘፍቅሮ ይቕሬታ እንተገበርኩልካ ኣይትብለኒ ኣቶም ሰባት እንታይ እስከ ክብላ ትፅበየኒ ከመይ ከመይ ድዩ ድሕሪ ዚ ኩሉ ከዓ ይቕሬታ ኣታ እቲ ዝሓስኮ መርትዖታት ሓደ ኣፊቱ ኣርኤ
كهتسلا دمو ان دابلكم سوشتاي بزخونا نسخي دليت كبري انا سلازف كراكي حاوي كنسو كم زيغير لكم من البات نابكت مس انت دلهغنا لبي كل زي كفوتيو ز اخلاكي نبي هجي اخلاكي غزا خيره مبال قد في ياخذكم نسحاوي اب حدا غزا محدر انت اصلا ان مس هيس كونيزل لك حرم وحرم ومصاني غنا انت مو يكبر مباي حاوي ندكونو من اس انت زكون سكو قالك على مخنيت ففطيره مس اتخوني رم مود اتو غنا دليك على خوم بال اب حدا كفاي قصرن مو انت يدلني ان دابلكو نهفتي استبحلكو بوتا مس بصحكو حاوي مس افقارتي كوفيل ايس انحنن تحرط حركة أنت متسأني سمعت تقاعد إيرا ممبرس حيوة كوف مسبلكو سمعي خال لخابلني هجي بزوحك زرابي كونكون مهير كم تفكراز ديه كحد حكيو أنا ملحس نوي حسلزخونة تلالي دليتي كساب زركبكا أفقري عودي سلي يبلاني رم أمانغو نسخة أتخا أنا دما دليتي رخبكون كابكونا مزاقال والحادة زقابركو ويزفت امكونا غريلن سلازي نسخا كاب افكار كاي اموخ عانا فقري عبل الاع كاب زي باللي كغرفا واسينا لهم بكامزي انتا قلتينا ويكلتينا ويحادينا كام نموت فلوتيو كاستبحل الكيك اني عزيخا تحنحنير كاب بزخونا ما انت حاوي كبل يغرفا الكار لهم سمعي خلق نسخا دما كام تيزي نقاركو خيو عبل الاع خي فقري زب حالي باللين دلیتی دنگل نخواهد شد که واقعی مسوار نگنا نسخه هنگن اتیس لس کن که حاوی بگو متی آریه نکلو کاب کنه نایز کن که تجب نحاوی خسلا زی مسایز نبرک گزی رسی حدش میعرف نحیوت گنت سلیم سلاتی که بدی لک زه حساب کودم ما یقیتا به جنب بیت سب کن کون سل نخال کم مسیت حاوی متن دعا گیم یقیتام زه ترح کبلا کم زخال اتیس ترح بعرهم دلیت کم جبرو نأيغنا كابزو قد عوز إنو بال قادفو ناكدام شحاقي زي حرقن أنت نابرا زارب أغنى حجس سباستينيم حقوهس فنج حلوون نايزل لني قوحي عامي غاس تنفيس عوز أخوامو مو نساحق أنت يتحاسبي مسبال قوا مو نقدم مس نفسك ماخر نيوار حق دلك تحبن مسبالتني نمن تعامل زيكون ترح مود عطو ناوي مسي مسبال قوا فشخ بلتني مودعاتون كم تازوالتا عسلاسي لحاسيبا ولاكو حجي كالتفي لا انتزيف كاركو خام تفتو ودس لزخون كا اموخا عزيخا سلطة فكراني كقبلة كي قناح نكايت قود عني كالتو لاندابلت عبحق فشقوت مسبلت كال يكون النبالكوا نعم لاخي اندامس قنكم